يمسكنك أملاخ من كافي يمسكنك ودتي تذكرك من بعتي سدرسك أملاخ من كافي يمسكنك أملاخ من كافي يمسكنك ودتي تذكرك من بعتي
Sarah
ሲገርመኒ ንቕርኻስ ንዓይ ገሪሙኒ ይገርመኒ ኣነ ሲገርመኒ ምድዓካስ ንዓይ ገሪሙኒ ካብ ሓመድ ዓሊዒሉ ሰብ ዝገበርና ጎይታ ሃሌሉያ ብፀጉኢና ሰብ ኮይና ሕዋተይ ሃሌሉያ ብሰባት ውስጥዓ ዝነበርና ብእግዚአብሔር ዓይኒ ግን ተዘኪርና ሃሌሉያ ክብርና አምላክ ይኹን ዕልልታ ጭብጨባ ነዛ አምላክ እዚ ሃሌሉያ ዕልልታ ጭብጨባ ነዛ አምላክ እዚ ሃሌሉያ ማራባ ሻንታራ ማዲና ማጋሳ ማንቱ
ክብር ኢየሱስ እንታይ ክብር አምላክ እንታይ ክብር ኢየሱስ እንታይ ክብር ክበር ከይበልኩኻ ክቡር ኢኻ ንገስ ከይበልኩኻ ንጉስ ኢኻ ዝዋሃብ ከይበልካ ዝህብበር ኣይትወርን ኢኻ ብምንታይ ክገልጾ Oh
Jesus
قتلو يسوس يعيرلو نتي معتم بفتحو متحف قتلو يسوس يعيرلو نسوم اسكفتح على وقاضيعتو على وقاضيعتو مسعودة ويتلوو نسو عملا غيو نسوم اسكفتح على وقاضيعتو على وقاضيعتو نسو عملا غيو نسو عملا غيو نتي معتم بفتحو متحف قتلو يعيرلو نتي معتم بفتحو متحف قتلو يسوس يعيرلو ريحة يوزي كبري اوه كبري ريحة يوزي na Jesus na Jesus na Jesus na Jesus na بقبرتات كاملة خي تقريمي أنا تقريمي بقبرتات كاملة خي تقريمي أنا تقريمي بقبرتات كاملة خي تقريمي تدني قي أنا تدني قي بقبرتات كاملة خي تقريمي أنا تقريمي بقبرتات كاملة خي تدني قي أنا تدني قي بقبرتات
መካይ ሃሌሉያ ተገሪመይ አነስ ተገሪመይ بجبرتك الله تجريمي هاليلويا هاليلويا يسوع قويتا ايو بتستوهبنا عدل እግዚአብሔር ነመስግን ነው بمدحانو زتحقوسه بمحراي زتحقوسه حري املاخ مروጽ املاخ زخونه سب እግዚአብሔር يመስግን انجوي يغبرو انجوي يغبرو هاليلويا داونا نزرغح حواتي داونا زرغحنا انا املاخ نመስግን ነው ስለመድሓነ የመስግነ ካልኹን በለስ እዳው አይረም ዘለኹ ሕዋተይ ሃሌሉያ አመስግንዎ እስኪ ዕልልታኹም ይሰማዕ ሃሌሉያ ሃሌሉያ سلنا قبل سفرو زحدقه سلنا قبل مننتو زحدقه سلنا قبل كم من زع زي قطرو سلنا قبل ملك عباريات زحزي سلنا قبل ترى سب زخونه سلنا قبل نايسب مثل زمسله يسوع ود املاح امسكن وحواتي سلمدحنا نمسكن ነው كالو قدفو كالو ترافي حوي حيسكايو تخيد نجر كابز مدرزي ولا حدا نجر يلن ولا حدا لايسنس حيسكايو تخيد نجر يلن حدا نقنا لنا مدحنا لعلو خلي مدحنا لعلو خلي حواتي مدحنا لعلو خلي اتانا عخا زفلت كلها معلتي يلوم كزمرنا جميرهم حواتي شيء بروخيقة زتبهال كالو معلتكو كبدا معلتي جمير كاي يسوس كويتاي سل حرياكم كل غزي ناملاخ امسكنو سل تصاوعدكم ناملاخ امسكنو سل مدحانكم نغزيابير امسكنو حواتي كيقلنا ترى خيكون مدحانا كنزاربلو كنمسكنلو كنعلللو مننتنا مخانو كنزاربلو زغبا انتلي مدحناي سي منفس قدوس مسكنك نكوزي سلتتلك خبري تمسكن سلتتلك منفس تمسكن داونا نزرقحم ونزوم باروت እግዚአብሔር ካ خنبارخم من حواتي داو يزرقحا እግዚአብሔር يعبخم እግዚአብሔር ጸጉ يبزحلكم ህላውነቱ ይግለጽልኩም መመሊሱ ናብ ክብሩ የትኹም መመሊሱ ናብ ክብሩ የትኹም እግዚአብሔር መዓልታትኩም የጠጣ ጉልበትኩም የጠጣ አጾምትኩም የቅናዓዮ ኢየሱስ ጎይታይ እግዚአብሔር ዝተመስገነ ይኹን ስለ ምድርናን ስለ ህዝብናን ካ አብቅድማ አምላክ እንቀርቢና ሃሌሉያ حرنت كساب كندي نستماقرو نخون نمدرنا خا كم تكون الله بهجنا قناعتنا بزنكوزي ابقن ما املاخ ويتانا مسكنك
ጎይታ ነኽብረካ ኣለና በዝንክ ሆዚ መራሕቲ ስምካ ክገንን ኣብ ሰበ ስልጣናት ስምካ ክገንን ኣብ ቤተ መቅደስ ስምካ ክገንን ባህግናይ በዝንክ ሆዚ ጎይታ ንጽልለና ንምጠት ናብታ ምድሪ ብጸሎት ክትበጽሓ ንምጠት ናብታ ምድሪ ተስፋኻ ኪዳንካን ከተጽንዕ ናብታ ምድሪ ጎይታ ጽጋብ ክኾነላ ነታ ምድሪ ንጽሊ مقنع كون الله نتا مدري نصلي كبرت كون الله نتا مدري نصلي حفرتا قتكول الله قويتا نصلي كدان كتكدنا قويتا نصلي كدان كتكدنا نمدرنا قويتا نصلي ناي كبر خدان كتكدن نمدرنا نصلي نموزحات تعقب نموزحات تعنقل تاريخ هذا تلوت مدر تكون قويتا نصلي لنا قويتا بزنك هوزي نصلي لنا نهزبي نهاجري نمدري قويتا بخبرها قد شفن ناي وانجيل كبري ناي مدحان كبري كتسلما قويتا تسبع قربابتنا خنكون سلام نمدرنا سلام نإثيوبيا سلام نقربابتنا كومو يكون እግዚአብሔር كومو يكون እግዚአብሔር ጸሎት ባሮትካ ተሰምዕ እግዚአብሔር كومو يكون مدرنا كفو كاين سمع كفو كاينري كفو እግዚአብሔር አምድርና ከይስልጥን كفو አብ ከባቢና ከይስልጥን كفو አምድሪ ኢትዮጵያ ከይስልጥን ጎይታ ነቲ كفو ክትሕዘው በዝንኮ ዘጸለና ጎይታ ነመስግነካ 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 ጎይታ ጸሎትካ ክንጽልይና ጎይታ ሕዋተይ ስለ አዴታት ስለ አቦታት ስለ ዓበይቲ አረጋውያን ኣብ ማእከልና ዘለው ክንጽልይና ጎይታ በዝንግሆዚ ኣብ ዘለዎ ቦታ ኣብ እምነት ክጸንዑ ኣብ ዘለዎ ቦታ ብጸጋ ክጸንዑ ኣብ ዘለዎ ቦታ እግዚአብሔር ብምስጋና ክጸንዑ ኣብ ዘለዎ ቦታ እግዚአብሔር ንስኻ ክትራኸቦም ነቦታት ነዴታት قويتا بزنك وزق تحلف بسم يسوس نصللنا زصنع حيلك حلف نصللنا ابنتهم زصنع حيلك كحلف بسم يسوس نصللنا املاخين ابوين بزنك هوزي كل ነገር ክትከቦም ካብ ኩሉ ተስፋ መቁራጻት ክትሕልዎም قويتا نصلي ስለ ደቅና ኻ ንጽሊ ስለ መንሰያትና ንጽሊ ስለ ቆልዑትና ንጽሊ ኣብዚ ዘመን እዚ ኣብዚ እዋን እዚ قويتا ንስኻ ብነገር ኩሉ ክትበጽሖም ደቅና ናባኻ ሓሊፍና ንህበካለና እግዚአብሔር መንሰያትና ናባኻ ዓሊፍና ንህበካለና ሓለዋኻ ክበዝሓሎም ንጽሊ ጸጋኻ ክበዝሓሎም ንጽሊ ሓይልኻ ክበዝሓሎም ንጽሊ ህላውነትካ ክበዝሓሎም ንጽሊ ጎይታ ናብታ ጽንዕቲ ኢድካ ንማዕቅቦም ብበረኸትካ ከተጽቅቦም ብጸጋኻ ከተጽቅቦም ብምስትውዓልካ ብቓልካ ከተጽቅቦም ጎይታ ጸለና ካብ ዝኽፉእ ሲስተም ካብ ዝኽፉእ ምድሪ ካብ ዝኽፉእ ኩሉ ሰንሰለታዊ أجمادات كله ختحلهم قويتا نصلي سلسة معكنا سن تفكروا الدخا يسوس آمين እግዚአብሔር ይባርኩም كما يحضركم እንኳን ብድሓንን በሰላምን ናብ ቤት እግዚአብሔር መጻኹም ኢየሱስ ጎይታ እዩ ቤት እግዚአብሔር እንታይ ያለው አይስማዕን ቤት እግዚአብሔር እንታይ ያለው ሓጎስ አለው ቤት እግዚአብሔር እንታይ ያለው መዝሙር አለው ቤት እግዚአብሔር እንታይ ያለው ፈውስ አለው آمين دحواتي بيت እግዚአብሔር ልዕል ኩሉ ኢየሱስ ጎይታ ስለዚህ እንኳን ብድሓንን ሰላምን መጻኩም ብዙም ንትከታተሉና እንኳን ብድሓን ናብ ፕሮግራምና መጻኩም ኢየሱስ ጎይታ ክብርና አምላክ ይኹን በመናው መደባትና ከፋልጥ የብዝ ደው ኢለ ዘለኹ ስለዚህ መተንባህታይ ክዛረበ ቀዳም ካብ ሰዓት 5 ዝጅምር ናይ ጸሎት አገልግሎት አለና እዩ እዙን እንዳተመዝገብና ስለዚህ ንጸሎት نمتع نصلوت ننكح يسوس قويتاي كنمص املاك كرمسكن بتزغبانا املاك زدل يلو وان انتليو ابزو وان زي يسوس قويتاي سمعنا لكم يدي املاك زدل يلو كزي انتليو ابزو وان زي ስለዚህ ጨኪና ናብ ዓድና ክንመጽ ይግባአና ኢየሱስ ጎይታዩ ስለዚህ እንዳተመዝገብና ሰንበቱን ክልተ ፕሮግራማት አለና እዩ
تقدامي إبري خمس ساعات 10 حدا تخلا إبري خمس ساعات 5 زجمر بروجرامات لنا نحر بزحنا نحر وصينا لا بزح نحر كيدو سالساي بروجرامون ناي مدلاو بلان الله سلازي كلاتنا نخل تمزجيبنا كنمص يقبعنا نكو ناي مشات نخل ناي مشات ترى بترى خوينا سبعي ناي نكو مشات سبيتي ترى غيرنا بروجراماتنا كنمل غزاي تكس بمغبار بمدوال اقدمنا بروجرام بمغبار مسبيتنا ويكا مسبعينا تماخيرنا توم سينجلات كا مسغزا رسوم تماخيركم ود ابلو اوكي بروجرام نمغبار ناي قدن عرب مصبا يبلنا قبلومي بروجرامنا خندالو نخلينا تانغبرا ነገር ገዛይ አለሁ ክንብል ይግባና ይሞ ስለዚህ ፕሮግራም ንግበር ፍላይ መንሳያት ፍላይ ሲንግልስ ደፊና ክንመጽ እምዕደኩም ኢየሱስ ጎይዛይ እግዚአብሔር ይመስገን ስለዚህ ናብ ሓውና ገዛይ ንመዝገብ ሰሙናው መደባት ንገብሮ ነበርና ናይ ጸሎት ፕሮግራማት ካብ 6 መዓልቲ ናብ 3 መዓልቲ ወርዲ ይልሎ ስለምንታይ መደባው እቲ ስሩዕ አኺባና እንዳ ተማዓራረ ስለዝኾነ ሶኒ ሶሉስ ሐሙስ ካብ ሰዓት 9 ጀሚሩ ከም ትኩሉ ግዜ ንገብሮ ናይ ጸሎት ፕሮግራም ከለወና እዩ ስለዚህ ኣብዙም ንራኸብ ኢየሱስ ጎይታይ ክብርና አምላኽ ይሁን ካብ ሰዓት እስከ 11 አቡ ጽቡቅ ናይ ጸሎት እዋን ኣሎ ናይ ቃል አምላኽ ግዜ ኣሎ ዝሓት ሕዋት ዘገልግሉና ኣለው ስሊኦም እግዚአብሔር ዝተባረኸ ይሁን ኢየሱስ ጎይታይ ስለዚህ መጽራ ተጸልይ ኣብዚ መጽ ዘሎ ሰሙን ናይ ወንጌል ኮንፈረንስ ኣለና መጽ ዘሎ ሰሙን ሎንግ ዊኬንድ እዩ እቲ ቪክቶሪያ ዴይ ይባሃል በዚ መዓልቲ እዚ ቀዳምን ሶኒን ዘገልግሉና ኣሕዋት ብቫይበር ተጠቂዕሎ ስለዚህ ናይ ንግሆ ፕሮግራም ከልወና ይቀዳም ናይ ምሸቱን ፕሮግራም ከልወና እዩ ስለዚህ ኣብዚ እዋናት እዚ ንሳተፍ ቀዳምን ሶኒ عرفتي ስለዚህ መብዛሕትና ኣብ ገዛና ንውዕለሉ ግዜ ስለዝኾነ ሶኒ መዓልቲ ወንጌል ኮንፈረንስ ከልወና ቀዳም መዓልቲ ኮንፈረንስ ከልወና ግዜና ኣብቲ ናይ ቫይበር ተጠቂዕሎ ንዑ ክንሪኦ ንኽእል ኢና ዘገልግሉና ኣሕዋት ኣብ ቫይበር ተጠቂዕሎ ንዑ ክንሪኦ ንኽእል ኢና እግዚአብሔር ዝተመስገነ ይኹን ኢየሱስ ጎይታ እዩ ናይ ወንጌል እዋናት እዩ ስለዚህ ከምቲ ኩሉ ግዜ ንገብሮ ቀደም ኣብዚ ኮንፈረንስ ክንገብር ከለና ናይ ወንጌል ሰባት እንዳዓደምና ንመጽ ነርና ሕጂ ሰባት እንዳዓደምና ክንመጻሉ ዘይንኽእል እዋናት ኮይኑልና ኣሎ ግን ሓደ ነገር ክንገብር ንኽእል ኢና በት ናይ ወንጌል ግዜ ማለት እዩ ሕጂ እንኮ ሰባት እንዳዓደምና ክንመጽ ንኽእል ኢና ሰባት ዓዲምና ሽሞም ኣመዝጊብና ክንመጽ ንኽእል ኢና በዚ እዋን እዚ ግን ኣብ ገዛና ወይ ገዝኦም ብምኻድ ኣብዚ ዙም ምስታፍ ነቲ ዝመስከርኩምሉ ሰብ ነቲ ዝነገርኩምዎ ሰብ ነቲ ምድሓን ክረኽቦ ይግባእ ትብልዎ ሰብ ናብ ገዝኡ ኸይድኩም ወይ ናብ ገዛኹም ፀዊዕኩም ነቲ ዙም ዝተሓላለፈሉ በቃ ተቓል ኣምላኽ ክካፈል ዕድል መሃብ ኢየሱስ ጎይታ እዩ ተረዲኣትና ክትከውን ተስፋ ገብር ኣብ ዝሓለፈ እዋናት ናይ ነህምያ ፕሮጀክት ንምሕጋዝ ነህምያ ፕሮጀክት ዝተዋፀአ ገንዘብ ካብ ዝጉባኤ እዚ ኣሎ ስለ እዩ እግዚአብሔር ዝተመስገነ ይኹን $5370 ካናዲያን ዝኣክል ገንዘብ ካብ ዝጉባኤ እዚ ተኣኪቡሎ በቲ መዓልቲ መባእና ዕሽርና ንነህምያ ፕሮጀክት ይወሃበልና ኢሎም ዝሃቡ እዚ ኩሉ ተደሚሩ $5370 በቲ መዓልቲ ተኣትዩሎ ኣድላይነቱ ዓበ ስለ ዝኾነ ግን ንሕና ብቸርች መጠን 10,000 ንነህምያ ፕሮጀክት ከኣቱ ናይ ነህምያ ፕሮጀክት አካውንት ከኣቱ ጌርና ኣለና ስለዚ ከዓ ጎይታ ይባረክ እስኪ ተጣቃዕትኩም ናይ 10,000 ኣይትመስልንያ ተኺልኩም ጥቡ ጌርኩም ከተጣቅዑ እንደገና አሜን ኢየሱስ ጎይታይ ሕጂ ፕሮግራመይ ወዲኤ ሓንቲ ከም ለብዋ መልክዕ ከተሓላልፋ ዝደሊ ነገር ኣብዚ ናይ ኮሮና ወይ ከዓ ፓንዳሚክ ለበዳ ኣብ ቸርች ሰላምታና ከመይ ክኸውን ኣለዎ ዝብል ሓደ ነገራት ኣብ ልብኹም ኣስፍር ከብለልኩም ናይ ግድን ኣይኮነን ክንተሓቋቋፍ ናይ ግድን ኣይኮነን ሓደ ነገራት ክንገብር ምምፃና ኣብዚ ልዕሊ ኩሉ ስለዚ ዕድል ናይቲ ሰብ ነፃነት ናይቲ ሰብ ንሃቦ ብዙሕ ዓይነት ሰላምታ ኣሎ ከመይ ጌርና ሰላም ከም ንብል ጥበበኛታት ክንከውን ይግባአና
كم بعلى أمروها زقبأنا نجر كم تناي كرم كم تلاقينا خن التعواقف جزيو هيكون الذي بيسافر كاز بهال سلام تامزي له يكالي قال سلام تاون يكالي سلازي الناس أنتنا حونا أين قدموا قبل زي دليو الناس أنتنا حب سلام تناون نم عراري ها سلازي بخمس جنا نحدنا غاغا من خلينا يسوع قويتاي كم عاب حوكم زي أخذ لكم يدلي يسوع قويتاي تفلتوا ياكم يرداكم خباين العدي سلاز أميت اللغو يسوع قويتاي سلاتي زواتان مبان 20 كنزلينا مبانان 20 دحريت حونا زاي أبز قبائل زخون نعملاخ كبري يخنو آمين كفافنا سلازي قدل نعملاخ كبري يخنو سلازي قدلنا نعملاخ كبري يخنو أبزنا كورونا زمن أتاوينا نتحتي خون زقبو زيابير يمسكن كبرنا أملاخ يخون يسوع قويتا اسكب حسابنا أملاخنا مسكنه كفافنا جن كبرنا أملاخ يخون يسوع قويتا كن قدل زقبانا بتسقى أملاخ بناتاتكم تجهاتن هيابن كبرنا قويتا يخون زيابيرنا مسكنا كلنا سلت زخونا لنا كله نسخة كبر وسد أما أكلنا سل زخون كله خبر وسد قويتا سل مبانان سل عشرنان سل فتاو نفقر هياباتنا كبرنا بكالنا نسخة زيابير كتشتتو ناب كبر خاكاتو نسخة كتريو بدن قوزن زيابير دقن السانو بزح قناتات نزحالفو نزتشقر حوات نسخة كتبتصح نصلي ስለተዘቆነ لنا ሁሉ በረከትካ ክብርን ህበካልና በስም ኢየሱስ አሜን ወይታ ባርኩ እግዚአብሔር ይመስገን ይሁን ክብር ሁሉ ለአምላክና ይሁን ክብሪ ለአምላክና ይሁን ኢየሱስ ክርስቶስ ጎይታዩ እግዚአብሔር ይመስገን ቅድም ናብ ቃል አምላክ መህላፈይ ዛንቶይ ሰሌዝን ዝነገረና መተንባታ ብዛባ ኔክስት ዊኬንድ ዘላ ኮንፈረንስ መሊሰ አድመቅ ከበላይ አይደል እግዚአብሔር ይመስገን ከምት አመታዊ ኩል ጊዜ አብ ሰመር በላይ ድማ ኦገስት ና ኢቫንጀሊዝም ኮንፈረንስ ንገብሪና ምላኽ ድማ ብዝሓለፉ ብዙሕ አመታት ብዙሓት የሕዋት ነፍሳት ይቡና እግዚአብሔር ይመስገን አማ አኽልና ተጸምቢሮሙን አለው በተን ጊዜያት ማለት እዩ እግዚአብሔር ይመስገን አብዚ ቅንያት ድማ ከምት ኩል ጊዜ ንገብሮ ክንገብር እኮ እንተ ዘይካልና ከምት አንቶይ ገለጸልና አፋይበሩን ተጠቀ ዝመጽ ዘሎ ቀዳምን ሶንን በመንገዲ ዙም በመንገድ ፌስቡክ ተአገልግሎት ክነካይድና ማለት እዩ ስለዚህ ናይ ኩላትና ኃላፊነት እንታይ ዝኸውን ተኺልና ነቶም ከምታ አንቶይ ሰሌዝ ነገረና እንተኺልና ነቶን አብቶም ሰባት ወይ ገዞም ኬርና ቤተሰብና ዲዮም ሩሜትና ዲዮም ገለ አኪብና ከምቲ ቆርኔሌዎስ ድገበሮ ናቤቱ እክብ ቢሉ ጴጥሮስ ምስመጸ ንኹላቶም በል ህጅ ተዛረብ ይሉ መንገድ ኸምዝ ኸፈተ ንናውን ድማ ሁላትና እግዚአብሔር ይመስገን ወንጌል ክሰምዑ መታን ሰባት አምጪና ወይ ድማ አንዳ ሰባት ኬድና ገለ በመንገድ እዚ ቴክኖሎጂ ወንጌል ክሰምዑ ምግባሪ ምናልባቱን እኮ ዝበለጸው ተውን ኸልዩ ምናልባት ናብ ቸርች ኸመጹልና ዘይግሉ ግን ኣብ ገዝኦም ኮምፒውተር ከፊትና ኑ ቃል አምላክ ሀቢርና ንስማ እንተይልናዮም ኣብዚ ኸመጹልና ዘይግሉ ሰባት ክንረኽቦም ንኽለሉ መንገዲ ይኸውንና ኩላትና ገና እግዚአብሔር ብዝረድአና መጠን ኢንከሬጅ ገብረኩም እዚ ነገር እዚ ክንገብር እንተ ዘይ ኮይኑ ድማ ኣብ ገዝኦም ኮይኖም ክከታተሉውን ትሊንክ ክልእኸሎም ንኽእል ማለት እዩ እቲ ኩሉ ግዜ ጸሎት ንኣቶ ደይኮነ ካልእ ሊንክ ብቫይበር ክልኣኸልና እዩ ስለዚ ብኡ እዩ ዝኸውን ማለት እዩ እቲ ፕሮግራም ቀዳም ክልተ ፕሮግራም ናይ ንጎ ሰዓት 16 ሶነ ድማ ኸሙ 16 ስለዚ ካብዘን 4 ፕሮግራማት እንዳ ክሳይ እንዳ ገበርና ንዝኾኑ ሰባት ክንእድም ወይ ገዝኦም ኬድና
ኢንከሬጅ ገብረኩም ክንካፈል ማለትዩ ኢየሱስ ክርስቶስ ጎይታዩ ኢየሱስ ጎይታዩ ወንጌላዊ ሳምሶን ፓስተር ዮናታን ሶስትና ከሙንድማ ፓስተር ደስታ አብዚ ግዚያት ከገልግሉናዮም ነብይ ምስጉኑን እግዚአብሔር ይመስገን ስለዚህ ኢንከሬጅ ገብረኩም ነሁላኩም በግዚያት እዚን ወንጌል ክንዝርግህ እግዚአብሔር ይመስገን ሎማልቱን በዛባ ወንጌሊና ንመሃር አመታዊ ቲምና ዛባ ፍረድማ ካብቲ ሓደ መንፈስ መጽሐፍ ቅዱስ ክነግረና ከሎ በዛባ ፍረ ወንጌል ስለዚህ በዛባ ወንጌሊና እንመሃር ከመእተዊ ከሆነና ካብ ሓደ ክፍሊ በዛባ ናይ ወንጌል እንታይነት ዘረድ ሓደ ክፍሊ ድማ ተበጊስና ንሎሚ ቃል እግዚአብሔር ክንድሪና ሮሜ መልእክት ጳውሎስ ናብሰም ሮሜ ቀዳማይ ምዕራፍ ካብ ቁጥር 1 ክሳብ 7 ዘሎ ክፍሊ ከኸውን ናይሎም ማልቲ ክፍልና ሮሜ ምዕራፍ 1 ካብ ቁጥር 1 ክሳብ 7 ንር አውጺና ንኽብር ቃል አምላክ ካብ ዘለናዮ ኩላትና ሐፍ ንበል ካብ ቁጥሪ 1 ጀሚሮ ስም ኢየሱስ ተንበይ ጳውሎስ ባሪያ ኢየሱስ ክርስቶስ ሐዋርያ ከኸውን እተጸወዐ ንወንጌል አምላክ እተፈልየ አቀድሙ በነቢያቱ አብ ቅዱሳት ጽሑፋት ዘተስፎ ብዛዕባ ወዱ ብስጋ ካብ ዘርኢ ዳዊት እተወልደ ንሱ ኢየሱስ ክርስቶስ ጎይታና ካብ ሙታት በምትንሱ በመንፈስ ቅድስና ወድ አምላክ መሆኑ በኃይሊ እተጋህደ ስለስሙ አብ ኩሎም አሕዛብ ምእዛዝ እምነት ክንተክል ብኡ ጸጋን ሐዋርያነትን ተቀበልና ንስኻትኩም ከአ ምሳታቶም ጽውዓት ኢየሱስ ክርስቶስ ይኹም አብ ሮሜ ንዘለኹም ጽውዓትን ቅዱሳንን ፍቁራት አምላክ ኩላትኩም ካብቦና አምላክን ካብ ጎይታና ኢየሱስ ክርስቶስን ጸጋን ሰላምን ይሃልኹም ይብል እግዚአብሔር ይመስገን አጭር ጸሎት ንጸልይ ሃሌሉያ ስምካ ይባረክ ሃሌሉያ እታነ አኻዝ ፈለት ኩላ ማልቲ ኢየሱስ ነአኻዝ ፈለት ኩላ ማልቲ ትባረክ መመሊሰ ሃሌሉያ መመሊሰ አሜን አሜን ሃሌሉያ ክባር ኻይ ማልቲ ተኾን በረኽቲ እስኪ ንመወዳታ መመሊሰ ሃሌሉያ ክባር ኻይ መመሊሰ ክባር ኻይ ኢየሱስ ዘፈለት ኩላ ማልቲ ጎይታነ አኻዝ ፈለት ኩላ ማልቲ ጎይታ ነመስግነካሎና ክብረ ሁሉ ብሽም ኢየሱስ ክርስቶስ ተጠቅሊሉና አኻ ይኹን። ቃል እግዚአብሔር ንሕና ንሰምዕ ዘለና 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 ቃል እግዚአ
ስለምድሃና ስለቲ እግዚአብሔር አቦ ዝገበርካልና እግዚአብሔር አቦ ምህረት መስግነካለና ካባኻ ስለተቀበልናዮ ህይወት እግዚአብሔር አቦ ህያብ ስለቲ እግዚአብሔር አቦ በቃላትና እግዚአብሔር አቦ አመስግና ተዛሪብና ዘይን ኽእሎ እግዚአብሔር ዘይን ወድኦ ጸጋኻን ምህረትካን ህጁን ክብረን ምስጋናና አኻ ይኹን እግዚአብሔር አምላኽና ቤትካ ድማ በዝንጎዚ አኪብካ ናአኻ ክንጽውዕ ሽምካ እግዚአብሔር አቦ ክንወድስ ክነመስግነካ ክነምልኸካ እግዚአብሔር አቦ ጸጋን መንፈስን ስለዘብዛሕካልና ስምካ ይባረኽ ወይታ ንጽልይ ያለና ድማ በኢየሱስ ክርስቶስ ስም እጂ كيفكنا الله እግዚአብሔር አቦ አብታህተ እግረኻ እጅ ድማ በቃልካ እግዚአብሔር ክትዛረበና ንማህበርካ በኢየሱስ ክርስቶስ ስም እግዚአብሔር አቦ ቃልካ ክትመገብ በኢየሱስ ስም ጸልያለሁ ጎይታ ልብ ነፍስ ወከፍና ከከፈት እግዚአብሔር አቦ አይንተና ከከፈት ጎይታ ቃልካ ተአምራት ክንርኢ በኢየሱስ ክርስቶስ ስም እለምነካለሁ ጎይታ ዝቃል ድማ እግዚአብሔር ጸጋ ተመልኡና በህይወትና ከመጽ እግዚአብሔር አቦ 33 ሚእቲ አብህይወትና ከፍረ ይመታን በኢየሱስ ክርስቶስ ስም ንጽልያለና ናይን ባሪያኻ ድግፈኒ ምህረትካ ከተብዛሐለይ በኢየሱስ ክርስቶስ ስም እልምነካለሁ ስቤት እግዚአብሔር ናትካ ህልውና ናትካ ክብሪ ናትካ መንፈስ በኢየሱስ ክርስቶስ ስም ይምላአዮን ይቆጻጸሮን በኢየሱስ ክርስቶስ ስም አሜን ወይታይባርኩ እግዚአብሔር ይመስገን እግዚአብሔር ይመስገን ሮሜ ካብቶም መጽሐፍ ቅዱስና ካብዘለው መጽሐፍቲ በጣም አገዳሲት መጽሐፍያ ዛመለኽተ ዚያ ጳውሎስ እትዝነውህ ትምርቱ አብ መጽሐፈ ሮሜዩ አቀሚጡልና በጣም ሲስተማቲክ በዝኾነ መንገድ ድማ ዳርጋ ኩለን ናይ ሐድሽ ኪዳን ትምርታት አብ መጽሐፈ ሮሜ የለዋ ሮሜ ገለ ሰባት እንታይ ብልዎ ሰመሪ ናይ መጽሐፍ ቅዱስናውን እዩ በቃ በዛዕባ ኃጢአት በዛዕባ ፍርዲ በዛዕባ ምድሃን በዛዕባ ጽድቂ በዛዕባ ጸጋ ኩሉ ነገራት አብ ሮሜ ጥቅልል ኢሉስ ቀሪቡልና አለው መጽሐፍ ሮሜ ዘመናት ብዙሃት ናብ ድህነት ደምጸአ ናይ ብዙህ ምንቅቃህ ናይ ብዙህ ሪቫይቫል መበገሰ ዝኾነ መጽሐፍ እዩ መጽሐፍ ሮሜ ካብራባይ ክፍለ ዘመን ጀሚርኩም አውግስቲን ዘባሃል ነው ቅዱስ አውግስቲን መጽሐፍ ሮሜ አንቢብዩ ናብ ድህነት መጽዩ ማርቲን ሉተር ተፈልጡ ይኹም ምዕራፍ ሓደ ዘላ ጻድቅ በእምነት በህይወት ይነብር ዚያ በሪሃትሉ ቅድመ 500 ዓመት ዝመጸረ ተሐድሶ መበገስዩ ዚዩ ጆን ዌስሊ ዝባሃል ድማ ካብ አድ እንግሊዝ ናብ አሜሪካ አብ ክርስቲያን ቤተሰብዩ አብዩ ዳህራይ ናይ አሜሪካ ኔቲቭ ወንጌል ክሰብከሎም ይሉ መጽዩ አብ ቅዱሳን ቤተሰብዩ አብዩምበር እሱ ባሉ ድህነት አይተረዳውን ይሩ ጽቡቅ ይሩ መጽዩ ኢፈርትለስ ደሆነ ማለት ትርጉም ዘይብሉ ፍረዝ ዘይብሉ ነገራት ጌሩ አሞዳታ ንገዛ እርሳ አይተረዳንን ይሉ ናብ አድ እንግሊዝ ተመልሱ እግዚአብሔር ግና በመጽሐፍ ሮሜ ድህነት ማለት እንታይ መሆኑ ጸጋ አምላክ ማለት እንታይ መሆኑ ምህረት አምላክ ማለት እንታይ መሆኑ መሰረትኦ ሜቶዲስት ድባሃል ዳህራይ አብይ ሪቫይቫል በዚ መጽሐፍ ሮሜ የተበጊሱ ሁሉ ስለ ታሪካት ተጠቅሰልኩም አለኩም በር ናአኻትኩም እንጂ ኢንተርቪው እንተዝገብረኩም መብዛሕተና በመጽሐፍ ሮሜ ነኮድህና ኩሎም ኃጢኦም ክብር አምላክ ሲኢኖም ተባሂሉ ተነጊሩና አንተ ኸሙዲዩ ኢልና እንተና ተኸፊቱ ገና ጸላአቱ ኸምዝ ከለና بكريستوس ኢየሱስ ከም ተዓረቀና ምዕራፍ 5 ምሰንበብና ነኸውን ገሌታትና የእንትና ዝበርሐ ወይ ድማ ሮሜ ምዕራፍ 6 እስራን ሰለስተን አስባሃጥያት ሞትዩ ናይ እግዚአብሔር አምላክ ህያብ ግን በክርስቶስ ኢየሱስ እንታዩ ናይ ዘላለም ህይወት እዩ ለካ ግብረይዳ ሞት ጥራይ ዘምጻአለይ ነይሩ ግና ህጂ መቅባል ይደልየኒ ጊፍት ይዘልየኒ ነበር ካለ አይኮነን ይልና ተረድዩና ኸው ወይ ሮሜ ምዕራፍ 4 አብርሃም አመነሞ እንታይ ኮይኑ ተቆጽረሉ ጽድቅ ኮይኑ ተቆጽረሉ ነትዝገብር ግና እንታይ አይኮነን አስቢ አይኮነን እጂ አብርሃም ገለ ነገር ጌሩስ እዚ ይገባአኒ ይሉ ዝምከሃሉ ነገር አይወሰደን ይሉና ከሙን ተዝኸውን
بقبر مخونه نيرو ነገር ግን አብርሃም ምንም ከገበረ ከሎ አመነ ጽድቆ ኮይኑ ድማ ተቆጽረሉ ስለዚህ በዘን ቃላት ይኸውን ታይዝብል ዘለኹ ንህናውን ወንጌል ዝተነግረና ናብ ድህነት ዝመጻና ስለዚህ ንመብዛህቱ ተሐድሶ ዘምጻ ንመብዛህቱ ሰብ ናብ ድህነት ደምጻዩ መጽሐፈ ሮሜ ኢንፋክት ናይ ሮሜ መንገዲ ድባሃላሎ ካብ መጽሐፈ ሮሜ ተራይሲ ወንጌል ክትሰብኩ ትخሉ ይኹም ሓደ ሰብ ወንጌል ክትነግሩ ከለኹም ካብት ንጣር ናብቲ ደማ ዲስከሽን ናብ ዝኸፈተልኩም ናብትን ካብ ትኸዱ just ካብ ሮሜ ተራይ ተበጊስኩም መንገዲ ሮሜ ጌርኩም ክትነግሩዎ ትخሉ ክሳብ መወዳእታ ይዘሉ ምዕራፍ 10 ተኽትበጹ ከለኹም ብልቡ አሚኑ ይጸድቅ በአፉ ድማ ተአሚኑ ይድህን ክሳብ አቡ ተብጽሕዎ ትخሉ ይኹም ኢየሱስ ክርስቶስ ጎይታ ስለዚህ ናይታ መጽሐፍ ድማ ሮሜ ጠቅላል ኢንትሮዳክሽን አብዘን ዘንበብና የንሾ አተቁጽረታት አለው አብ መጽሐፈ ሮሜ ጳውሎስ እንታይ ክብለና ከምዘለ ጠቅላል አቢሉ አብዘን ሾአተ ሰላምታ ዘቅረበለን ቁጽረታት ጠቅላል ይሏልና ናይ ሐድሽ ኪዳን ትምርታት ኩለን ተንኩለን ቃላት እንደር ክንትንትኖ እንደር ጀሚርና ኩሉ ናይ ሐድሽ ኪዳን ትምርቲ አብዘን ሾአተ ተቅስታት ተቀምጡልናል ከጠቅመና ወይ ድማ ከቀለልና መታን አነ በሰለስተ ነዘን ሾአተ ተቅስታት ከመቅለሞ በዘን ሰለስተ ሐሳባት ክን ንሎማ አልቲ ከነማሃሪና እግዚአብሔር አምላክ ዝተመስገነ ይሁን ደሆነ ክፍሊ መጽሐፍ ቅዱስ ከተጽንኦ ከለኹም አነ ከመይ ድገብር ከምዚ ገለ ከቢድ ነገር እንደህር ተዋሂብኩም እዚ እጅ ከተልእልዎ እንደህር ኮይንኩም ሲንታይኹም ትገብሩ መትሐዚዩስ አበይ ከም ዝኾነ ይኹም ትደልዩሽ ዳሕራይ ይቀለልኩም ክትሕዝዎ ድብልብል ዝበለ ነገር መትሐዝ ዘይብሉ እንደህር ኮይኑኸ በዘትብል ከተልእሎ አይትኽእልኒኻ ኩሉ ሽኡ ፋሕያት ብለካ አቅለኻ ክሳዝ ጸበካ ከምዚ እንዳበልኩስ ሓደ ተዚሉኒ ሓደ ሓውና ደሃን ስለዚህ የለን ስለዚህ የፍቀድኮ ምን ሽም ከይጠቀስኩ ማለት እዩ ናብ ሓደ ስራሕ ይእቱ እጂ ትስራሕ ከምዚ ዌርሃውስ እንዲሁ ገለ ነገር እንዳተሰክምካ ናብ ሓደ ነገር አሎ በዚ ትሬል ገለ whatever እንታይ ይዝባል እወ ድኸይድ ንኡና በውስታይ ምግባርዩ እንታይ የን መጽየን ሚስማርን እና በንእሽተይ ባኩን ተን ሚስማር እጂ ክረእ ከሎ ንእሽተይ መሲልዎስ ቀሊል ድማ መሲልዎስ ኪዲሉ ተበላስ ህቆቅ ሰዓት ሰብሮስ ምንም ዳሬ ከዞን ተፈተነ በዚ ክብሎን ተፈተነ ክሪአ ከሎ ታባኮ ንእሽተያ ግን ናይ ዋዛ ይኮነትን ዳራይ አማር ምሰበሎ ክላ ዘሰራህ እዚ ኢሉ እቲ እዚ ትሬለር ዳአቱዎ ማጾሎምሽ ቡ ጌሩ ጃምፕ ጌሩ ከይዱ ነገዞ ከይደለኹ ወዲየለኹ ኩትጌረለኹ ገለመለ ዘይብሉ እዘን መትሐዚ ዝሰአነለን ምስማር ናብ ገዞ ሰጊቦሞ እንታይ ክብለኩም ይደልየ ገለ ክፍለ ድማ መጽሐፍ ቅዱስ ከተንብቦ ከለኹም መትሐዚ ተሲእንኩም ብሉ አቅለኹም ይጽበኩም ነተ መጽሐፍ ቅዱስ ዘጽነሰብ ይረድኦ ይመቸም ተንብቦሞ what is that mean እንታይ ክብል ደልዩ እጂ መትሐዝ ክንገብረሉ ኢና ክብለኩም ደልየ ሰለስተ ነገራት ክንገብረሉ ኢና እግዚአብሔር ይመስገን ተቀዳማይ ካብዚ ክፍለ እዚ እንሪኦ ብዛዕባ ተመልእክተኛ ብዛዕባ ነቲ ወንጌል ዘብጽሕ ሰብ in this case አብዚ ጳውሎስ ብዛዕባ ጳውሎስ ክንድሪና እግዚአብሔር አምላክ ዝተመስገነ ይሁን ጳውሎስ ብዛዕባ ገዛእ ርሱ አብዚ ቁጥረታት ዝበለና ነገር አሎ usually by the way ጳውሎስ 13 መልእክታት ክጽሕፍ ከሎ ከምዚ ነውህ ሰላምታ አይጻፈ እዚ ሰላምታ እዚ ከመን ድማ ሰላምታ ጥራይ ደይኮነስ ንሮሜ ኢንትሮዳክሽን ይዝህብ ዘሎ ሾአተ ቁጥረታት እዩ ኩሉ ጊዜ አብተናይ ጳውሎስ ሰላምታ ጸጋ እግዚአብሔርን ሰላም ጎይታና ኢየሱስ ክርስቶስን አኻትኩም ይኹን እትብል ቁጥረ ሾአተ ያትመጽ ኩሉ ጊዜ ዜና አለ አባ 13 መልእክታቱ ዛ ጸጋ እግዚአብሔርን ሰላም ናይ ክርስቶስ ኢየሱስን ምሳኻትኩም ይኹን አላ ግን በሐጽሩ ከማገሩ ደይኮነስ ሾአተ ቁጥሪ ይገሩላ ብዛዕባ ገዛእ ርሱን ገለ ነገር ተዛሪቡሎ ጳውሎስ እና ብዛዕባ ጳውሎስ ካብዚ ክፍል እዚ በፍላይ አብ ክልተ ጥቅስታት ኢና ንረኽቦ ገለ ሐሳባት ክንርኢ ካብነ ክንብገስ እግዚአብሔር አምላክ ዝተመስገነ ይሁን ሓደ መዓልቲ
ናይ አብያተ ክርስቲያናት ናይ ካናዳ ሕብረት ነይሩ እጂ አቡ ክምህር አደምናይ ፓስተር ይሳቀዩ እጂ አብት ሰንበት ጊዜ አብት ዝነበርናዮ ከተማ ቸርች ይሰብኽ ነይሩ ፓስተር ይሳቅ እጂ እንዳሰብኸን ከሎ ነህና አነበት በሓደ ጉባኤ ጸገ አይነት ኮፍ ኢለ ነይረ ዝክሩ ይኸሰልምሽ ዳሕራይ ታይብል ነይሩ ጳውሎስ እንዳበለ ጳውሎስ ይዘላሊ በራህ ሐጽር እግሩ ድማ ብራኬት እዚ የኢንቱ ድማ ዝገጠመ ገለ እንዳበለ ይዛረብ ጅበት ድሕሪት ኣብቲ ከባቢና ይስማዩ አው ኢሉ ሓደ አንታ ዝረአዮ ዶ አይመስልም እቲ ዝበሎ ሁሉ ዲስክሪፕሽን ገርመኩም ትክክል እዩ ኦሮስፎሮስ ድበሃል ኣብ ቀዳማይ ክፍለ ዘመን ዝነበረ ንጳውሎስ ዝረአዮ ሰባይ ካብ ታሪኩ ተበጊሱ ቆም ኢሉ እጂ ግን መጽሐፍ ቅዱስ የለን ከምዚ ካብ ታሪክ ገለ ኢሉ ስለዘይጠቀሰ ስቂሉ ከምቲ ሁሉ ሰብ ዝርዶ አይነት ግን ሓደ ሐጽር ብራኬት በራህ አይንቱ ድማ እዚ ጨጉሩ አይንቱ ድማ ዝገጠመ ምስበለ እቲ ሰባይ ግር ኢሉ ኤንዌይ እጂ ብዛዕባቲ ፊዚካል መግለጽ እዩ ደይኮነስ ጳውሎስ ኣብዚ ክፍል እዚ ዝበሎ ኣነ ክነግረኩም ኢየሱስ ክርስቶስ ጎይታ ቁጥር ሓደ ጳውሎስ ንገዛ እርሱ ከምዚ ገይሩ አፋሊጡ ጳውሎስ ኢሉ ባሪያ ኢየሱስ ክርስቶስ ሐዋርያ ክኸውን እተጸወዐ ወንጌል አምላኽ እተፈልየ ጳውሎስ ማንዩ ሰለስተ ነገራት ነግሩና አሉ ኣብ ቁጥር ሓደ ጳውሎስ ባሪያ ክርስቶስ ኢየሱስ ሐዋርያ ክኸውን ድማ እንታይ ዝገበረ ዝተጸወዐ ንወንጌል አምላክ ዝተፈልየ ስለዚህ ካብ ቁጥር ሓደ ሮሜ ምዕራፍ ሓደ ጳውሎስ መንዩ ተተባሂልና ጳውሎስ ባዕሉ ዝነገረና እንታዩ ጳውሎስ ባሪያ ክርስቶስ እዩ ጳውሎስ ሐዋርያ ክኸውን ዝተጸወዐ እዩ ጳውሎስ ንወንጌል አምላኽ ድማ እንታይ ዝገበረ እዩ ዝተፈልየ ሰብ ኣብ ቁጥሪ 5 ነዚኣ ነታ ምጽዋዕ ብፍላይ ነታ ሐዋርያነቱ ከተናኽራ ከሎ 5 ካልኣይ ትኽፍሉ ብኡ ጸጋን ሐዋርያነትን እተቀበልና ይብሎ ጸጋን ሐዋርያነትን እተቀበልና ስለዚህ ጳውሎስ ናይ ገዛ እርሱ ኢንትሮዳክሽን እዩ ጳውሎስ ማለት ማን እዩ እንተይልናስ ጳውሎስ ባሪያ ክርስቶስ እዩ ክጅመር ከሎ ንገዛ እርሱስ ናይ ክርስቶስ ኢየሱስ ባሪያ ገይሩዋ እጂ ባሪያ እንደህር አሎ እንተ ኮይኑ ድማ እንታይ አሎ ማለት እዩ ጎይታ አሎ ማለት እዩ ንክርስቶስ ኢየሱስ ጎይታ ገይሩዎ እጂ ጳውሎስ ንገዛ እርሱ ክፈልጣ ከሎ ንገዛ እርሱ ከፋለጥ ከሎስ ብኻለ መግለጽ ደይኮነስ ናይመን ከም ዝኾነ በመንጋሪው ዝጅምር ኢየሱስ ጎይታ ስኻትኩም ንስኻትኩምን ከመኒና ተተባሂሉስ ናይ መጀመርያ ነገር መግለጽና ከኸውን ድግቦ ንህና ብደሙ ብዋጋ ዝዓደገና ናይ ጎይታና ናይ ኢየሱስ ክርስቶስና ክብረና አምላኽና ይኹን ኢየሱስ ክርስቶስ ጎይታ እዩ ስለዚህ ጳውሎስ መጀመርያ ዝፈልጥሲ ባሪያ ክርስቶስ ከም ዝኾነ ክብረና አምላኽና ይኹን ናይ መኒኻ እንተ ተባሃልካሲ በመኒኻ ትገልጽ ገዛ እርስኻ ትምህርት ኻዲዩ ድመጸልካ ቤተሰብ ካዲዮም ድመጹልካ ናሽናሊቲ ናይ ምድሪ ድዩ መጸልካ መኒኻ እንተ ተባሃልካስ መን ቀዳማይ ዝመጸልካ ንጳውሎስም በአር ዝመጸሉስ ንሱ ሓደ ነገር እዩ ዝፈልጥ ብዋጋ ዝተዓደገ ብደም ዝተዓደገ በመስቀል ሞት መስዋዕት ዝተዓደገ ባሪያ ናይ ክርስቶስ ከም ዝኾነ ዝፈልጥ ኢየሱስ ጎይታ እዩ ባሪያ ማለት ድማ ተፈልጦ ይኹም ምንም አይነት ናይ ገዛ እርሱ ፍቃድ ደይብሉ በገዛ እርሱ ቦንድድ ሰርቫንት በገዛ እርሱ እዝኑ እንታይ ዝገበረ ዝተሰቆረ ኖሞር ንገዛ እርሰይ አይኮንኩ እንደነበር ሕጂ ዘሎ ህይወተይ ናትካዩ ኢሉስ ንጎይቱ ዝሃበ ስለዚህ ጳውሎስ ማለት ባሪያ ክርስቶስ እዩ ኢየሱስ ክርስቶስ ጎይታ እዩ ካላዩ ድማ ክዛረብ ከሎስ ሐዋርያ ክኸውን ኢሉ እተጸወዐ ሐዋርያ ክኸውን እተጸወዐ ሕጂ ከቀዳሞ ዳህራይ ናብዚ አኽምለሰ በጣም ይደስብለኒ ካብዘ ክፍለዚ ራዩ ላይ ሐዋርያ ክኸውን እንታይ ዝተገብረ ጳውሎስ ተጸወዐ እታጻውኢት ዳህራይ ንሰብ ሮሜውን ገይሩሎም ንጳውሎስ ጥራይ ከይንገብረ አነ ንስኻትኩም እንታይ ዝተገበረና ሰባቲና ዝተጸወዐና ሰባቲና
ባሪያ ከኸውን ባሪያ ክርስቶስ ሐዋርያ ድማ ከኸውን እተጸወአዩ ጳውሎስ ባር ከምዚ ጳውሎስ ሐዋርያ ማለት ካብ አምላኽ እንታይ ዝተገብረ ዝተላእኸ when it comes ናብ አምላኽ ክመጽእ ከሎ ጳውሎስ ባሪያ ፍቃድ ደይብሉ ኪር ናብ ዝበሎ ዝኸይድ ኩን ንዝበሎ ዝኸውን ምንም ነገር ዘይብሉ ባሪያ ናብ ቤተ ክርስቲያን ናብ ሰባት ድማ ክመጽእ ከሎስ ካብ አምላኽ ድተላእኸ ሐዋርያ ሕጂ ሐዋርያ ንምዃን መጀመሪያ ባሪያ ምዃን ትቅድም እያ ናይ ክርስቶስ ኢየሱስ ባሪያ ዝኾነ ፍቃድ ዘይብሉ ንኡ ዝተገዛዩ ዳህራይ እንታይ ዝግበር ዝላኽ ኢየሱስ ክርስቶስ ጎይታ እዩ ስለዚ ጎይታ ዘለዎ ዝምድና እሱ ባሪያ ናብ ቤተ ክርስቲያን ግን ሐዋርያ ኮይኑ ዝተዋህበ እዩ ኢየሱስ ክርስቶስ ጎይታ እዩ ድማ እንታይ ብሎ ዝተጸወአዩ እዚኣ ዳህር ክመጽያ ንወንጌል አምላኽ ድማ እንታይ ዝተገብረ ዝተፈለየ ኣብ ቁጥር 5 ተዘንበብኩልኩም ድማ ጸጋን ሐዋርያነትን እተቀበልና ይብሎ ሕጂ ሐዋርያነት ተቀብልዎ ሐዋርያነት ድማ በጸጋ እዩ ጸጋ ዝሓለፈ ዓመት ነው ስለዝራእናዮ ካብ ኃጢአት ዘድሃንና ጥራይ ይኮነን ጸጋ እሱ ሓደ እዩ አንመት ዘይግባእና ሞገስ ዝረኸብናሉ ኸውን ከሎ ኣብዛ ምድር እዚኣ ክንነብር ከለና ልዕለ ኃጢአት ዘንብረናውን ተሃይሊ ትእሱ እንታዩ ጸጋ እዩ ተዋህበና ድማ ወይ ድማ በቲ ዝተጸዋዕናሉ ጻውኢት ክንነብር ዝገብረናውን ጸጋ እዩ ንጸጋ ኸሙ ገይሩ ዝተሃዞ ዘሎ እጂ ተዝባህናሉ ሓሙሽተ ተዛረብ ዘሎ ሐዋርያ ድገበሮ ጸጋ እዩ ኢየሱስ ክርስቶስ ጎይታ እዩ አረ ኢየሱስ ጎይታ እዩ ግን ኩለን ናይ ጳውሎስ ዘይኮነ ዘርኢ ናይ አምላኽ እዩ ዘርኢ ተን ኩለን ሐረጋት ረአይወን እተጸወአ እተፈለየ እተቀበለ እጂ ኣብዚያስ ጳውሎስ እንታይ ገይሩ አለኹም ዶ ሰባሎ ዲዩ ተረሓቁ ተባሂሉ እምበር አይተዛረቡ አይተባህለን ይሕዋቴ ስለዚህ ጳውሎስ እንታይ እዩ ተጸወአ ሓደ እተፈለየ እተቀበለ ሪኹም እተጸወአ ጸዋዩ ትጉዳይ ሲና ይጸዋይ እምበር ናይ ትጽዋ አይኮነን አቀይደ እተፈለየ ድማስ እትዝፈሊ እሱ እዩ ናይ እምበር እሱ አይኮነን ገዛ እርሱስ አይኮነን ፈልይዋ አምላኽ ይፈልይዎ እተፈለየ ንወንጌል አምላኽ ንሱ ይፈልይዎ ሐዋርያነቱን እንተኾነ በጸጋ እተቀበልና ተዋሂብዎ እሱ ተቀቢሉ እምበር ምንም ድገበሮ ነገር የለም አብዚ ንገዛ እርስና ናብ ተጻውኢትና ክነእትዋ ንኽእል ንሱ ሐዋርያነት በጸጋ ተቀቢሉ ዘማሪነት በጸጋ ተቀቢልና ኢየሱስ ጎይታ መምህርነት በጸጋ ተቀቢልና ወንጌላዊነት በጸጋ ተቀቢልና ነብይነት በጸጋ ተቀቢልና መምህርነት በጸጋ ተቀቢልና ፓስተርነት በጸጋ ተቀቢልና መንፈሳዊ አደዲኻ በጸጋ ተቀቢልክ whatever ንዝኾና ዘበለ ሁሉ ካውዩ ኮይኑልና ኢየሱስ ክርስቶስ ጎይታ ፋክት ዘገርም እዩ ተአጸዋዋ ሕጂ ጳውሎስ ማአስተጸውዩ እንተይለኩም ታይኹም ትብሉ ብዛዕባ ናይ ጳውሎስ ጻውኢት ብዛዕባ ዝነገር ዝስ ማዓዝ ይኾይኑ ጳውሎስ ኣብ ሰለስተ ቦታ ናይ ግድን ክንከይድና ቀዳማይ ገላትያ ምዕራፍ 1 ቁጥር 15 ነጊሩና ኣሎ እቲ ካብ ከርሲ አደይ ጀሚሩ ዝፈለየኒ በጸጉውን ዝጸዋዕኒ አምላክ ግና ይበል ኢየሱስ ክርስቶስ ጎይታ እዩ ሃሌሉያ እነ ልቤና ሞቀዩ ኢየሱስ ጎይታ እዩ ክብርና አምላኽና ይኹን አምላኽ ከምዚ አይኮነን አይገርመኩም ገለ ነገር ንህና ኢና ጉድል ክብለና ከሎ ምን ይኽመልአልና ይልና አንታ ምን አሎ ነዚ ዝህዘልና እዚ አስጎዲላላ ምን ይክገብራ ድኽእል ኦርጋን ዳሐርም ተሳይኑ ምን ክመልአ ይኽእል ገለ ኢልና ንሐስብ ንጭነቕ ሐሰስ ንብል ገለ አምላኽ ከመ አይኮነን አመንግስቱ ንዝስራሕ ዘበለ ሁሉ ገና ካብ ጥንቲ ካብ ማህፀን ዝፈልዮ ዘቀመጠሎ ኢየሱስ ክርስቶስ ጎይታ እዩ ሎምን ክትገብሮ ነገር አመንግስት አምላኽ ሕጂ አይኮነን አምላኽ ድንገት አንተ ሰብሲነ ቴዲና አንተ ሰብሲነ እዚ አክገብረለይ ሄኖክና አይብልንዩ አምላኽ ገና ካብ ቀደም ገና ካብ ጥንቲ ገና ማህፀን ከሎኻ ሃሌሉያ ዝፈልየ አምላኽ ኢየሱስ
ጎይታይ ስለዚህ ጳውሎስ ገና ከማህፀኑ ተፈልዩ ዳራይ ድማ ንሱ ተፈልዩሎ አምላክ ንኽቡር ነገር ጣዊውሎ ግን አይፈለጠም ኢንፋክት ነትዝ ተጸዋአሉ ነትንሱ ክስለፈሉ ዝግባ መንግስትስ አንጻር ነው የሳቁ ነታ ማህበር ይቀትል እንከሎስ አብ ግብረ ሐዋርያት ምዕራፍ 9 ተረኺቡ ደማስቆስ መንገድና ገደን ከሎ በብርሃን ጸዳል ጎይታ ማረኺቡ እታጻዊ ተተኸማ ህፀን ዝነበረት እጂ ጳውሎስ ክፈልጥ አመታን ሽኡ ጎይታ ኢየሱስ ክርስቶስ አማገለተ መንገዱ አትዩ ጸዊው ኢየሱስ ክርስቶስ ጎይታ መጀመሪያ ጊዜ መጽኡና ጎይታ እጁን ገናይ ታሳልሰይትም ነጥብ ድማል አብይወቱ ከይዱና ዝክሩ ይሁን ምሽ ናይ ግብረ ሐዋርያት ታሪክ ዳራይ በርናባስ አብ አንጾኪያ ብዙ ምእመናን ናብ ህይወት እና መጽኡ ከለው ደርመ ብታን ካብ ኢየሩሳሌም ቶምዝ ተበተኑና ሰበኹና ነገሩ ወንጌል ምስመጹ ብዙሃት ካብ አሕዛብ ዝድሃኑላ ወሳኔ ድኾነት ሐድሽ ኪዳን ክርስቲያን ተመስሪታ አንጾኪያ ትባሃል ናይ አሕዛብ ናይ አይሁድ ህውስዋስ ዘለው ታ ናይ ግብረ ሐዋርያት 15 ክስተ ካባያም ዝብገሱ አበይት ነገር አድኾነላ ስለዚህ አብዛ ማህበር እዚኣ ሓደ ክምህር ዝኽእል ሰብ ከም ዘሎ ተረዲ ወበርናባስ ናብቲ ናብ ጳውሎስ ናብ አዱ ኸይዱ እንታይ ገይሩ ወይብለና አምጽይዎ መታን አብ አንጾኪያ ክምህር እቺ አማዓለ ይወኩም ዘአቱ ሰባት አምላኽ ዩ ዘዋድዶ ካብ ማህፀን ዝፈልዮ አምላኽ ባዕልዩ አብዚ ረዲቦሎ አብዚ ድማ ንበርናባስ ይጥቀመሉሎ አምጽይዎ ናብ አንጾኪያ አብ አንጾኪያ አምጽይዎና ማህረና ገልገለን ከሎ ሓደ ማዓልቲ ማህራን ነብይ ተአኪቦም ክጾሙን ክጽልዩን ከለው መንፈስ ቅዱስ ድማ እንታይሉ ፍለዩ ላይ እጅሪኹም አብ ኩለን ካብ ማህፀን ጀሚሩ እጅ ድማ ቤተ ክርስቲያን አብ አንጾኪያ ፍለዩ ላይ ክብል ከሎ ታመፍላይ አብ ሰለስተ ቦታታት ወይ ድማ ተጻዊት መጽኡ ንሁሉ ድሕሪ መጋረጃ ሆይኑ ዝሰርህ ንሱ ይክብረና አምላኽና ይሁን ነህና አቬለብል ጥራይና አምላኽ ንኾነሉ በር ምንም እንገብራ ነገር እኮ የለም just available ኢና ንኾነሉ ክጽዋዕና ከሎ ህራይ መባል ከምዝ ኽብለና ከሎ እሺ መባል እምበር እቲ ዘዋድዶ ንሱ እዩ እቲ ብድሕሪት ኮይኑ ዝሰርሖ ንኹሉ ነገራት ዝገብሮ ንሱ እዩ ጳውሎስ ከምዝ ግበሩኒ ገለገለ ኢሉ ተማጊዱ ከምዝ ተጸውየ እንደ ገለገለ አይበለን እኮ ተረዲውሎ ግን ማለት እዩ ካብ ማህፀን ከሎ አምላክ ከምዝ ጸውኦ አምላክ ከምዝ ፈልዮ ተረዲውሎ ግን ታነገረት ያባዕላ መሰስ ሲላስ እንታይ ክትገብር ጀሚራ ኩሉ ዶት እግዚአብሔር ይመስገን እና ተገጣጠመ መጽኡ እና ተገጣጠመ እግዚአብሔር ከምዚዩ ይህዋት እግዚአብሔር ከምዚዩ ነዚዩ ጳውሎስ አብ ሮሜ ምዕራፍ 10 ተሐደ እግዚአብሔር ከምዚ ገሩ ብድሕሪት በቃ ሁሉ ነገራት እና ወደደ ድሰርህ በቃ ነገራት ዘገጣጠመ አምላክ ስለዝኾነ ወዳጄ ማአሙ ኢሉ ወዳጄ ማአሙ ሀብተ አምላክን ጠበቡን ፍልጠቱን ክንደይ ዘይምርመር ኮታዩ ፍርዱ ክንደይ በአሰር ዘይርከብ መንገዱ አይርከብኒ ንሱ በዘገርም መንገድ እናገበረ እንታይ ይገብር አምላክ ይሰርህ ኢየሱስ ክርስቶስ ጎይታይ ተቀዳሚት ነጥበኝ በአርከ ተቃለለያ እዚህ አዩ ጳውሎስ ማለት ባሪያ ክርስቶስ ሐዋርያ ከኸውን ተጸወዐ ንወንጌል አምላክ ድማ ዝተፈለየ እጂ ብዛዕባ ጳውሎስ ተዛሪብና አይን ሐድጋና ባና ኸነምጾ ብዛዕባ ወንጌልና ንዘረብ ዘለና ወንጌል ታ ዳህራይ ከመጻይ ዝበልኩኹም እዚያ ድተፈለየ ክብሎ ከሎ አብ ቁጥር 1 ናይመን ወንጌል ወሎ ንወንጌል አምላክ ድተፈለየ ካብዚ አይና ክንብገዝ ዝግባአና ወንጌል ናቲ አይኮነን ወንጌል ናትካ አይኮነን ናትኪ አይኮነን ወንጌል ናይ አምላክ ኢየሱስ ክርስቶስ ጎይታይ ወንጌል አምላክ ወንጌል ናይ አምላክ ሐዙለይ ወንጌል ናትና አይኮነን ወንጌል ናይ አምላክ ወንጌል ማለት ብስራት ይጥኡም ዜና እዩ ካብ ዘፍጥረት ምዕራፍ 3 ጀሚሩ ጥኡም ዜና ተሳኢኑ ነይሩ ሰብ ኩሉ ኃጢኡ ክብረ አምላክ ሲኢኑ ነይሩ ስለዚህ እዚ ሰብ ናብ ድህነት ክመጽእ እዚ ሰብ ናብ አምላክ ክእረቅመታን ሓደ ነገር አምላክ ገይሩ ድልዓኸ አምላክ እዩ ኩሉ ዘዋደዶ ዝሰርሖ ዝፈጸሞ ኩሉ ነገር ዝገበረ እሱ ስለዝኾነ ወንጌል
ናይ ኣምላኽ ይተባሂሉ ዘሎ ኢየሱስ ክርስቶስ ጎይታይ ናይ ሰብ ኣይኮነን ነዚ ናይ ኣምላኽ ዝኾነ ወንጌል ግን ነጋሪኡ ግን ወይ ድማ ዝላኣኾ ተሰካሚኡ ግን ሰብ እዩ ኢየሱስ ክርስቶስ ጎይታይ ንሰብ ገይርዎ ንሰብ ስለዚ በዚ ኣብዚ ኬዝ እዚ ጳውሎስ እዩ ኣብ ዘመንና ጳውሎስ የለን ኣብ ከተማ ካልጋሪ ወንጌል ክንገር እንድሕር ኮይኑ ሰባት ክድህኑ ካብ ሲኦል ከምልጡ ካብ ናይ ዘለዓለም ፍርዲ ከምልጡ መታን እንድሕር ኮይኑስ እቲ ወንጌል ኣብይድና እዩ ናብቲ ናብ ሃዊ ናብ ጥፋት ንዝኸይድ ሰብ ኣብ ማእኸል ኣቲና ክነውፅኦ መታን ካብቲ ዝኸዶ ናይ ጥፋት መንገዲ ክምለስ መታን ወንጌል ሕጂ ናይ ኣምላኺቱ ወንጌል ግና ንሰብ ተባሂቡሎ ኢየሱስ ክርስቶስ ጎይታ ኢየሱስ ክርስቶስ ጎይታ እዩ ናይ ወንጌል ስራሕ በሉ أجوهم ناي وانجيل سراح ناتي سراح أنا نوانجيل منقست أملاخ تفلي أنا نوانجيل منقست أملاخ تفلي يسوس كويتاي نوانجيل منقست أملاخ تفلي ناينا بس غربا قزي نقوي تقيدهم موريس سيريلو كأدم أبي توب أمز يمنيرهم نا هذا سبكت سبيهم كل جزء يبلغ بيدي تتأفل دام أسلم يمسار قد يتبقى نابل بقوم سيلي زعتو يدكم كم سكبروا يلو منا إرساني كم سكيرنا خلاتنا أتسيونا دحراي the gospel بزايدكم هالليل أملاخ كابزا ما يوجد الآخر نأملاخ أب أجندة تلوس كال أجندة يبلون وإنجيلي أجندو تقدامي تأجندو دما أبيدكم يا جروا أبيدين أبيدكم اليوم حكيو نانا نأملاخ مأماننا ديكون أنا دقرمني أملاخ أنا مأماني دقرمني نادي كريستوس يسوس زموت الواجاز خفللو لا يمودع أنا جرز جبرلوس نسب آمينو نأثر تحدا دك مزامور آمينوس الصم أمبي لهم تأتوا تهزبلو كوتا أجندة كوتا تأتوا كتبليه كن نسب آمينوس كيدو هجد ما بزمننا نعين نأخذكم ونسي تأميننا يسوع كريستوس قويتا تأميننا سبات كدهنو متى سبات كابل نايزل علم تفعاتن موتن كن بجو متى نسي تأمين الناس وانجيل زبهال نجر أبيرنا تويبو يسوع كريستوس قويتا أملاخ تأقوي بزهلنا أملاخ تأقوي بزهلنا هرّي تخلي تحسب دما كاب قصر خدت تجميرو نري أنتايو وانجيل كنتايو جي وانجيل تسكاميو نو وانجيل ملقتنيا اتي يزو زغيد صبر إناينا in this case باولوسيو أبز دمانا هنا وانجيل كنتايو أب قصر خدت خمزي بلنا أقدمو بنبيات أب قدوسات صحوفات انتاي زغبرة زتسفو أب قدوسات صحوفات أقدمو بنبيات زتسفوي هجي وانجيل دنجت قويتانا يسوس كريستوس كمات سخلو زمات أقوداء يكونن كاب قدم ببلوي كدان جزي جميروس بنبياتوس እግዚአብሔር እንታይ ገብሮ ነሩ የተስፎ ነሩ ዝዋሃብ ነሩ ነቢያት ይዛረቡ ነሩ ትመሲህ ከም ዝመጽ ጎይታና ኢየሱስ ክርስቶስ ከም ዝመጽ ሰብ ድማ ምስ አምላክ ከም ዝእረቕ ካብ ቀደም ጀሚሩ ዝተነግረዩ ኣብ ሓድሽ ኪዳን ተፈጺሙ እምበር ድንገት ኣይኮነን ኮይኑ ብነቢያቱ ዝተነግረ ብሉይ ኪዳን ዝመሰረቱ ወንጌል ሓደ ጊዜ ሰባት ندناغرو إنا ناي كيدان لوط يتغيرون بر مست صحف هيكوننا نبأسي حواتي تصحف دات بلوي كيدان سو ناي እግዚአብሔር ቃል እኮ ناي كيدان لوط يتغيرون بر اتقال دا ቃል እግዚአብሔር እሱ ዳ ወንጌል ካቡይ ዝጅምበር ሐሲብኩም ዶ ፈልጡ ሐድሽ ኪዳን ኩሉ ግብረ ሐዋርያት ገለ ከገበር ገሎ ጳውሎስ ጴጥሮስ ኩሉም ናይ መጀመሪያ ክርስቲያናት እኮ ሐድሽ ኪዳን ድባል እስራንሹ አተን መጽሐፍ አይነበሮም نبلوي كدان هيزوم كويم وانجيل زنقرو نيرو اخودو كويم كبلوي كدان تبقيس كاكو وانجيل كسبخو كو كال سياسام سانسلستن دونا بيك توسدو يخا تن كلن ابلوي كدان دلو كو بقى مسوعاتو كله
ናይ ክርስቶስ ኢየሱስ ዝገበሮ ነገር ዘበለ ሁሉ ብሉይ ኪዳን እኮ ነጊሩና እዩ ስለዚህ ብሉይ ኪዳን ንሱ መሰረትና እዩ ኢየሱስ ክርስቶስ ጎይታዩ ኢንፋክት ከትራ ናብታ ሓደ እንደህር ምጥጥ ከብላ እንደህር ደልየው በዘይ ሐድሽ ኪዳን ብሉይ ኪዳን ከቀውም ኸል ችግር ይበሉ ካቡን ወንጌልና ነገር ከማለት ሐድሽ ኪዳን ሰብ ኮይንካ በብሉይ ኪዳን ከተነብር ተኸሊኻ በብሉይ ኪዳን ጽሁፋት ይዝብል ዘለኹ I'm not talking about ኪዳን ስርዓት አይኮንኩን ድብል ደለኹ ሐድሽ ኪዳን ጥራይ ሂስካ ግን ብሉይ ኪዳን ዝብሃል እንተ ዘየለ ጠልጠል ዝበልካሉ ነገር ደይብልከ ኢኻ ተኸው እተን ኩለን ኣብ ሐድሽ ኪዳን ድተዘርቡ ቃላት ድተባህሉ ነገራት ኣብ ሐድሽ ኪዳን ኮሪኹም ኣለኹም ክትቀስ ከሎ ባይዘወይ ገገለ ጊዜ ሙሉ ንሙሉ ተጠቅሲ ይጥቀስ ገለ ጊዜ ድማ ሐሳብ ይጥቀስ ገለ ጊዜ ድማ ስኢሉ በእንግሊሽ አሉድ ማለት ሐሳብ ጥራይ የእትው የማቢሎም መንበር ሙሉ ንሙሉ አይተጣሰን ወይ ገለ እጂ እንታይ ማለቱ ይልካስ ነቂጽካ መተረፍካ ብሉይ ኪዳን ተዘይ ተፈልጥ ነገር ግን ብሉይ ኪዳን ስለዘሎ ገለ ነገር ጥራይ ክዛረብ ከሎስ ናይ ብሉይ ኪዳን ታሪክ ስለዘለካ ሙሉ ነገር እዩ ታ ንሽተ አሉድ ድግበርታ ተሐሳብ ፍኑ ዘብልዋስ ሙሉ ሐሳብ ያ ሙሉ ሜሴጅ ምክንያቱ ናይ ብሉይ ኪዳን ታሪክ ስለዘሎና ኢየሱስ ክርስቶስ ጎይታይ ስለዚህ ወንጌል ሐድሽ አይኮነን ነቢያቱ ዝተዛረቡሉ እዩ ሐድሽ ነገር ዝመጣ አይኮነን ነቢያቱ ዝተዛረቡሉ በቅዱሳት ጽሁፋት ተስፋ ክወሃቦ ንዘመናት ዝተጸበይዎ እዩ ይብለናል ጳውሎስ ኢየሱስ ክርስቶስ ጎይታይ ኢየሱስ ጎይታይ አብሮሜ ጥራይ ሱሳን ሐደን ናይ ብሉይ ኪዳን ጥቅስታት ተጠቂሱሉ አብሮሜ ምዕራፍ 1 ጀሚሩ አንቶ ይዝበልኩም ጻድቅ በእምነት ይነብር ካብ ዝብል ጀሚሩ ምዕራፍ 4 ናይ ዘፍጥረት ናይ አብርሃም ታሪክ ገለና ኸድኩም ክትከዱ ከለኹም ሲ ሮሜስ ብሉይ ኪዳን ጥቅስታት ዝመልአዩ ኩሉ ሐድሽ ኪዳን ሆነ ኢንፋክት ስለዚህ ዳስዋይ ግብረ ሐዋርያት ምዕራፍ 2 ያ ቤተክርስቲያን ተጀሚራምሽ ታናይ መጀመሪያ ናይ ቤተክርስቲያን ስብከቱን ብናይ ብሉይ ኪዳን ተመርተመ ቢሆም ትንቢተ ዩኤል መዝሙረ ዳዊት ጠቅይሱ ጳውሎ ጴጥሮስ ለመጀመሪያ ጊዜ ስብከት ዘቀረበ ስለዚህ ወንጌል ማለት እንታይ ወንጌል ካብ ብሉይ ዘመን ጀሚሩ ካብ ቀደም ጀሚሩ ነቢያት ዝዛረብዎ ዘተስፍዎ እዩ ክብርና አምላኽና ይሁን አራይ ናብታ ቁጥር 3 ድማ ክንከይድ ናብታ ሴንተር ናይት መልእክት ተአቶሹ ወንጌል ብዛዕባ ወዱ ብስጋ ካብ ዘርእ ዳዊት እተወልደ ይብለና ሐድሽ ትርጉም ከም በበልኩም እዚ ወንጌል ይብል እዚ ወንጌል ትብላላታ በሐድሽ ኪዳን ናይ ትግርኛ ትርጉም ብዛዕባ እትሰብ ኮይኑ ካብ ዘርእ ዳዊት እተወልደ እዩ ዝዛረብ ቁጥር 4 ከንበባሞ ዳህራይ ክልጥየን ቁጥርታት በሓደ ጌርና ክንዛረብ ቁጥር 4 ንሱ ኢየሱስ ክርስቶስ ጎይታና ካሙታት በመትንሱ በመንፈስ ቅድስና ወደ አምላክ መሆኑ በኃይሊ እተጋደ ኢየሱስ ክርስቶስ ጎይታዩ ኢየሱስ ጎይታዩ ወንጌል እንታዩ እንተልካ ወንጌል ብዛዕባ ኢየሱስ ክርስቶስ ወዱ ሃሌሉያ ካብ ዘርእ ዳዊት እተወልደ በመንፈስ ቅድስና ድማ በኃይሊ ሃሌሉያ ወደ አምላክ መሆኑ ዝተጋደ ካሙታት ዝተንሰ ኢየሱስ ክርስቶስ ጎይታዩ ወንጌልና ካለ ይብሉን ወንጌልና ብዛዕባ ኢየሱስ ክርስቶስ እዩ መጽሐፍ ቅዱስ ብዙ ሰብታይትል ክህሎ ይኽእል ናይ መጽሐፍ ቅዱስ ዋናን አውራን መልእክቱ ግን ካለ ይብሉን ሐወይ ኢየሱስ እዩ በቃ ብሉይ ኪዳን ኢየሱስ ክርስቶስ ይመጽዩና ብለን ናብ ኢየሱስ ክርስቶስ ይዘመላኽት ነይሩ ኣብ ሐድሽ ኪዳን ድማ ኢየሱስ ክርስቶስ ምስመጸ ነቲ ኢየሱስ ክርስቶስ ኣብ መስቀል ዝገበረዮም ተንቲኖም ነጊሮምና ስለዚህ ናብዝን ተመጺኻ ብዛዕባ ኢየሱስ እዩ ኢየሱስ ክርስቶስ ጎይታዩ ናብዙን ተመጺኻ ብዛዕባ ኢየሱስ ክርስቶስ እዩ ኢየሱስ እዩ መልእክቱ ክብርና አምላኽና ይሁን ወንጌል ካንታዩ ኢየሱስ እጅ ብዙ ጊዜ ሰባት ክንምስክር ንኸይድሞ ብዛዕባ ሻሽ መእሳርን ዘይ መእሳርን ዲስከሽን ናት ማርያም ወሊዳዲያ የወለደትን ዲስከሽን የቱናሞን አቡን ጠፍ ኮለል ንብል አንተ ሐወይ እሱ ከምድላህም ይበልዎ እወ ሻሽ መእሳር ይታሰር በልዎ
قال أي ولدتن الرايك تهم دلايكا توانا نجر جن الزرار بالله بزعبا يسوس بزعبا يسوس كي نجر كايو بزعبا شاش تزاربكا بزعبا ولار تزاربكا بزعبا كال نجر كله تزاربكا عند هرمسيها كثيركا زغد كالو مغنيات هادن وانجل إلىكم انت يتبل بزعبا ودو بزعبا يسوس كريستوس هجي كاله نجر عين سبغن عين مهرن أيقون كنت بدلهم مسدحانكا بزوج نجارات نمهنات هيوت زليو سبعتل سماليومي نجر جن وانجيل تبهال نعلم إنه نجرو إنه بس روجن كاله يبلنان هادنيو يسوع كريستوس كبرنا أملاخنا يقول كم زينو دم ما نجرونا بزعبا ودو بسجا كبزر إداوي تتولد ناي بلوي كيدان تسفا يقولنا مش عنتوي بلوي كيدان زنبرة تسفا كوهانتيا تقول لا بيلكم زي ناي بلوي كيدان تسفا انتي وانا تسفا انتي لكم مسيح كمتسيو ود داويد كمتسيو سلازي ازو ود داويد زي ماتيو يسوع كريستوس كويتاي نزي ود داويد زي مسيح رخيبيو نعم مباليو وانجيل يسوع كريستوس كويتاي سلازي وانجيل ملوختو يسوع يو كنت نقرا ما ينجرونا أما أخل شو دهتي همو بأرست درجة خمس خلو بزعبا ودو مالتيو سلست خخونيو كرد أقومي زنجر الناقن أزيو وانجيل لنا بزعباتك هبزر داوي تتولده بزقات ولده ودو يقولنا مش كلا عيد ما بزعبات تنسى زنجرنا which is بحثيرو بزعبا لدهتي نجرونا كلا عيد ما بزعبات تنسى نجرونا نسو يسوع كريستوس قويتانا كاموتات بمتنسو بمنفس قدسنا ود أملاخ مقانو بحايل تكهده يبلنا وانجيل انتايو تبالو وانجيل بزعبا يسوع انتاي كبهالك اللوس بزعبا تنسيان يبلنا لدت اللو تنسعي اللو اندهر كوينوس تنسعي كهلو هذا نجر اللو موت اللو مسكال اللو سلازي وانجيل بزعبا انتاي ننجر كاب دنجل مريم كم تولد نجر بزعبا يسوع انتاي كنجر عم مسكال كارانيو كم زموت نجر بزعبا يسوع نجر عم مسكال كارانيو ميتو تقبيرو دم عيترفن بمنفس قدسنا بهايلي هاللويا كموتات تنسيو يوبل يسوع كريستوس قويتاو ننا نايتن ساي مسخاخرينا يسوع كريستوس تنسيو مقابر هيزو هايترفون يسوع تنسيو وانجيل زيو كريستوس كاب دنجل مريم توليدو ود داويد زرع داويد بسقا تقليصو this is the gospel وانجيل زيو عملا خايقرمكم كاب سب اتمن يحيشغو ده سب حدا رخي بس بقاسو ود يغيره امسقل كوالو ايبل دبق ايترخبن كاب سب يكون انت مري صلكا كاب سب يكون انت مري صلكي نتحاد انكو ودو نايزل عالم ودو كاب سماي نابزا مدرزي ازلاخو يسوع كريستوس كويتاي امانوئيل املاخ مسانا كونه يسوع كويتاي اذا مالتو لدتن تنسين سياخذ لكم حزوني همرت ناي وانجيل زيو بزعبا لدت بزعبا تنسين نجرنا لدت مالت املاخ سبز غنلي نابانا زمصليو املاخ some miracle ካብ ድንግል ማርያም ተወሊዱ አምላክ ምሰብ ተቆጥሮ አማቀልና ሆይኑ አባጥራይ ደው ይበለን ትንሳኤኸ ኢየሱስ ክርስቶስ ክትንሰኸሎ ሃሙታን ተንሲዮ ድማ ናብ ሰማይ ከኸይድ ከሎ ሰብ ናብ አምላክ ተመሊሱ ና ኢየሱስ ክርስቶስ ትንሳኤ የተረዳአኮምን ብዛባ ኢየሱስ ጥራይ ይኮነና ዝዛረብ كل جزء تنسايك الزارب كله رأيوه بزعبات تنسايناون يزارب. سلازي كريستوس يسوع كتنسى خلص حبيرنا مسون تايكوينا لنا تنسينا لنا خبرنا عملاقنا يقول أبي ما نبون سوق مت كلون هنا ونمسو تقميتنا لنا. إزي نبسب زمت عملاق بسكا كريستوس يسوع كغيد كلون ماس بينو أي كدن
نغلاتنا هاليلويا بون زعمن زبله كله تقلل ابيلو هيدو هاليلويا اب سماي اب يمن ابو اقمطنا كبرنا املاخنا يقول ابيت انا انت زغون منጨብጨብ كله الل مبال كله هاليلويا كبرنا املاخنا يقول ኢየሱስ ክርስቶስ ጎይታዩ ስለዚህ ወንጌልን ታዩ ወንጌል ብዛባ ወዱ ብዛባ ክርስቶስ ኢየሱስ ካብ ወድደ ካብ ዘርእ ዳዊት እተወልደ ዳራይ ድማ ሃሌሉያ ካሙታን ዝተንሰ በመንፈስ ቅዱስና ሃሌሉያ ወድ አምላክ ምዃኑ በኃይሊ ዝተጋህደ እቺ ታ በኃይሊ ትብል አስምሩላ በኃይሊ ትብል ሐዙለይ ወድ አምላክ ከውን ከሎ ሰብ ኮይኑ ከመጽኸሎስ በቃ ዝና አይነት ይኔሩ እዚ ዳ ወደ ተጸራ በደ ይኮነን ገሌሎምሲ ተራ ሰብ ገድሞ ነይሮም ተራ ሰብ ኮይኑ ግን አይተረፈን ከሙ ግን መስይሉ ግን አይተረፈን ዳህራይ ግን በትንሳኤ ግን ማንም ቀድሚው ዝሞተ ዘበለ ሁሉ አሞዳታ ናይሰብ ናይሞዳታ ጸላይ ናይሞዳታ ነገር ሞት ዝባል ካባዳም ጀሚሩ ከሳ ሞዳታስ ከይዱ ሰብ ጅግና ይበሎ ከምዝ ገበረ በሎ ድላይ ከአይነት ተቃሉ ድላይ ከአይነት ነገር በሎ አሞዳታ ሰብ መቃብር ተባል ነገር ይዛቱ ነገር ግን ሀደግን መቃብር ዘይ ሐዞል ሀደግን ሃሌሉያ መቃብር በቃ ዘይ ሐዞ ሃሌሉያ ንመቃብር ፈንቂሉ በኃይሊ ሃሌሉያ ወደ አምላክ ምዃኑ እተጋህደ እስኩ ምንዶ ወደ አምላክ ምዃኑ በኃይሊ እተጋህደ እጅ ወደ አምላክ ካለ ጊዜ አይነበረን ማለት አይቆናም ከሙን ዝምሩ ተሐሱን ዘባት አለው ኖ ሁሉ ጊዜ እሱ ወደ አምላክ ግን ተጋህደ ዲክሌርድ ሆይኑ ድላይ ካበሎ መሐመድ በሎ ገለበሎ ገደበሎ ሁሉም ስሞተስ ካብታ መቃብር አይወፀን ናይ ኩላቶም መቃብር ንፈልጣይና ናይ ኩላቶም መቃብር ናይ ኩላቶም ዝተተሐዙላ ንፈልጥና ናይ ሀደግን መቃብሩ ባዶዩ ወደ አምላክ ምዃኑ በኃይሊ ተጋሂዱ ኢየሱስ ጎይታዩ ስለዚህ ወንጌል እንታይ ወንጌል ጎይታና ኢየሱስ ክርስቶስ በስጋ ከምዝ ተወልደ ካብ ድንግል ማርያም ከም ተወልደ ሰብ ኮይኑ አማኑኤል አምላክ ምዃና ከምዝ ኾነ ድማ ካሙታት ከምዝ ተንሰአ ኢየሱስ ክርስቶስ ጎይታዩ ተስፋ ካበይ ከተምብሮ ኣብ ትንሳኤ እሱ ስለዚህ ተንሰአ ነው ተንሲና ኃይል በክብሪ ግንግለጽና ኢየሱስ ክርስቶስ ጎይታዩ ድማ በሃንተ ሐረጊው ክስታይ ገርዋ ሲአኽብል ሞናይታ ናይ መወዳታ ሐሳበይ ገራ መንፈስ ቅዱስና ይሎ ተባሂላ ዳይ ተፈለጥ አይነት ሐረጊያ በመንፈስ ቅዱስና ንምንታዩ በመንፈስ ቅዱስና ከሙታን ክትንስቀሎ በኃይሊ ወደ አምላክ ምዃኑ ከጋድ ከሎስ በመንፈስ ቅዱስና ይብለና እስራኤላውያን ምዝሞተ ነገር ምትነኻፊ ብሎ ምን ተፈልጡ ይኸምሽ ስሞተ ዘበለ ሁሉ ነገር ኖም ርኹስ ልቅልቅ መቃብር ገለ ይብል መጽሐፍ ቅዱስ ልቅልቅ መቃብር ካበይ መስለኩም መጽዩ እስራኤላዊ መቃብር ዝባል ሬሳ ከባል ክትንክፍ የብሉን እንደር ተንኪፉ ስለዝረክስ መቃብራት በድሙቅ ዝኾነ ቀለማት ይዘለቅለ መታን ምሸት እንኳ ጻዳ ገለ ምሸት እንኳ ካብሮ ሰብሪውስ ክእለመታ መቃብር ዝባል ከይትንክፍ ስለዚህ ልቅልቅ መቃብር ከባል ከሎስ ኖም ርዱዩ ደይትንከፍ ነገር ወይድማ ቀዳማይ ሳሙኤል ምዕራፍ 18 ሳኦል ለሳሙኤል ከተተንሳሉ ናበይ ይከይዱ ናብታውን ቋሊ ይከይዱ ስለዚህ እዚ ካሙት ምትንሳ ሙት ሬሳ ገለገለ ምዝረኸሰ ነገር የምዘተሐዝዎ እጅግን አሃዋይ ከሙ አይኮነ ዝብል ዘሎ ጳውሎስ በመንፈስ ቅዱስናዩ በኃይሊ ሃሌሉያ ወደ አምላክ ምዃኑ ዝተጋህደ ቡዱ ገለመለ ናይ ጥንቆላ ናይ ገለ ነገር አይኮንና ንዛረብ it is the holy spirit ተቅዱስ መንፈስዩ አተንሲዎ በኃይሊ ሃሌሉያ ወደ አምላክ ምዃኑ ዝተጋህደ በመንፈስ ቅዱስና ክብርና አምላክና ይሁን ኢየሱስ ጎይታዩ አሞዳታ ወንጌል እንታይ ዝገብርከ ካብዘን ቁጥራታት ዚሪና ክንወደ ወንጌል እንታይ ዝገብር ካብቲ ከሞዳታ ከጀምር ቁጥር 7 ማለት ዳህራይ በባህደ ክምለስ
كم تسبلكم كل جزء سلامتو باولوس كاببونان أملاخن كاب قويتنا يسوع كريستوسن أجان سلامنا أخذكم يقول بزبلي زجمر زود ويزجمر مالتيو سلام قبل كله هجي كل جزء دم صرت ثلاثة جزء كتمت خلان تاريخهما كل جزء أجا يتقدم سلام يتقدم سلام كزارب كله باولوس دم نسلام كل جزء مس ريكونسيليشن مس أملاخ بمتراقيو كل جزء زاربل سلازم مس أملاخ متراق مس أملاخ ريكونسايل دمغوان بس أجا أتمت أجا خد قدم الله وسلام كتركب يسوع قويتايو وانجيل انت يجيرو وانجيل بس أجا نسبات انت يجيرو مسلكم سلام أمسيو سلام أمسيو لك سلام أمسيو لي مس أملاخ الجنتاينا سلامنا ريكونسايل دينا يسوع كريستوس قويتايو قدر شو دوش تدمغ ملت قدر شو أنت أبلا ألزلا سوري كتصوّم كله دم نسب رومي أبرومي نزل لهم يلوه صوّات قدوسات فقرات أملاخن كلاتكم هجي ثلاثة أسماء ريهم صوّات قدوسات فقرات أملاخ وانجيل دسم أزبله وانجيل دم ما زتقبله وزبله كله أنت إذا خون مسلكم صوّ قدوس فقر نعملخ يسوع قويتاي أنا أسكبله صوّه أنا قدوسه أنا فقره يسوع قويتاي وسم conviction قرب دم هادم سخو مسكي أوت أبيلكم دقيم نخن بلاينا يسوع قويتاي بزو حسابات بزو نجارات نديو زمت أنا قد مهجي لكم سيدان حتيات كسر حكا يكونن أبقدر من نتكقبل شو أبقدر من النت كان دحرات في أولك إتحاتيات مقبار مو دحراي إيزي خمتس كل جزء كنفتو زكبا تجي قدوس إننا بقال باولوس بيتروس قال نهبو قدوس تبع هالكاس كانوا نايز تخون اللو قال قد يكون نكريستوس يسوع زفلته وانجيل زتقبل زبله كله قدوس يسوع كويتاي سلازي زنزن أيجبر كان خمسي خنا بلا نزبلنا هجي هاللويا تبع إلنا بهاي أنا نبل أنا صوّه أنا فقره يسوع كويتاي أملاخ زفكرك أملاخ زقدسك أملاخ زتصوّعك هاللويا يسوع كويتاي وانجيل انت إذا كبر عندنا نبلدلنا وانجيل نحدا سماكيوس هو يقبره قدوس يقبره هاللويا فقر يقبره يسوع كريستوس كويتاي أقول رح مش تقرأ من مخادي زي أخبر لكم هذا هفتم سب أينيرو أب أمريكا بسوخ لما أنت يأكل مثلكم زي جاليريس سألتها تقول يأكل نيرو نا هذا دم هموم ود نيرو أب جزء مالته زناي باريا سلبري كل الزمن أو أبتكزيه داري أمود داتا تسب أي تودو هموم زنابرا ودو كم زي disable زخانة مالته سئلوا قطعات كل مشان قطعات كذا نوع مساعات أخذته سون ما يسأل نيرو سأل سأل نيرا مودا تنجي وتو زمن كباب زي سبايزي هذا جاليري ما زي كستاي يكبر شو يكبر نايس إلا زنبرون زي أكبوس كشط ودلي كدم سخلو سألتات جن مشات أي لوم بزوات حفاتهم يوم تأكبهم إذا ودي زي سأل الله نا شعرة تخن قبر الله ينسى مجمر يتخيل له دحراي أمس يومه ما نمسب إنترستي بلون هذا ديسيبل ما نسب ودس سأله أبتجزا جن هذا باريا نيرو سليم أمريكاوي أبتجزا نتقول آدم ما نيتجزا باريا وجن يفتور يرو بقى جي أنا $100 اللاتني زي أزلاتني تمام حبتي زي عيلو نسا $100 روح جز عيلو كل سبي يسد عيلو يبومه تعري تقول له نجار مستودة نايت السبعي نتي حابتو زورسو صحف كغفت كلون دعت بالمسلوك نتانا يودي سئل زجاز علي نودي نتحمم ودي زفكرة كله حابتي كله نجاري نو أيويلو تأب جزوز نبرة باريا
ናይቲ ሰብኣይ ኩሉ ሓብቲ እንታይ ገይርዎ ወሪስዎ ኣምላኽ ድማ ኩሉ ሓብቱ ንመን ይመስለኩም ፍቁር ቅዱስ ጽውዕ ገለ ኢሉ ዝህቦ ንወዱ ንክርስቶስ ኢየሱስ ንዝተቀበለ ንዘፍቀረ ዘበለ ሁሉ ናቱ ኢየሱስ ክርስቶስ ጎይታ ጽውዕ ቅዱስ ፍቁር ሁሉ ካልሆን እንተሎ ኣብ የማኑ ድቕመጥ ሓብቱ ሁሉ ዝወርስ ወራሲ ዘበለ ሁሉ እሱ እዩ ክብረና ኣምላኽና ይኹን ቁጥር 5 ዘላ ክምለስ እሞ ባኣቕን ውድእ ስለ ስሙ ድማ ይብል ወንጌል እንታይ ዝገብር ኣብ ኩሎም ኣሕዛብ ምእዛዝ እምነት ክንተክል ወንጌል እንታይ ይገብር መስለኩም ምእዛዝ እምነት ወንጌል እንድሕር ተተቀቢልናስ ንምእዛዝ ድማ እንታይ ንረክብ መስለኩም ጸጋ ሕጂ በእምነት ያ እንታይ ትረከብ ደላ ታምእዛዝ በእምነት ዝኾነ obedience በእንግሊሽ NIV ተሪኹም በጣም ክሊር ይገብሮ በእምነት ድርከብ obedience ትምእዛዝ ንባዕሉስ በእምነት እንጂ ሓደ ሰብ ንወንጌል ክቅበል ከሎ ጸጋ ኣምላኽ ናቡ ይመጽእ እቲ ወንጌል ድማ ብዘይ ኢፌክት በቃ ህይወቱ ናብሮን ድማ ከይለወጡ አይከይድኒ ንምእዛዝ ጉልበት ኣቕሚ ዘለዎ ሰብ ይዝኸውን ኢየሱስ ክርስቶስ ጎይታ እዩ እትን ወንጌል ዝሰብኽ ንሐዋርያነት ተጸውዐ ብጸጋዩ ንኹላትና ወንህና በርቲና ወንጌል እንተነገርና ብጸጋ ኢና እቲ ተቀበለውን ብጸጋ አምዩንዩ ህይወት ረክብ ክነብር ከሎ ድማ ንምእዛዝ ጸጋ ይወሃቦ ኣብ ኩሉ ጸጋ ተባሃል ነገር አላ ኢየሱስ ክርስቶስ ጎይታ እዩ ስለዚ ናይሎም ማዕተ ትምህርትና እዚኣ ነራ ጠቃሎ ከለኹ ወንጌል ተሰከምቱ መልእክተኛታቱ ኣነ ንስኻትኩም ኢና ወንጌል መልእክቱ ብዛዕባ ሓደ እዩ ብዛዕባ ወዱ ብዛዕባ ክርስቶስ ኢየሱስ እዩ ኣውራ መልእክቱ እዩ ብዛዕባ አማኑኤል ካብ ሰማይ ናብዛ ምድር እዚ ኣዝመጸ ብዛዕባ ጎይታ ኢየሱስ ክርስቶስ ኣብ መስቀል መስዋዕት ዝኾነ ድማ ኣብ መቃብር ዘይተረፈ ብመንፈስ ቅዱስና በኃይል ወድ አምላኽ ምዃኑ ዝተጋሕደ እዚዩ ተመልእክቲ እዚ ምስተቀበልናዮ ድማ ፍቁራት ቅዱሳት ጽውዓት ዝገብረና ንምእዛዝ ድማ ሃሌሉያ በእምነት ጸጋ ዝህበና ወንጌል ክብረና አምላኽና ይኹን ኩላትና ንጸልይ زفلت كلها مالتي تباري كابزلنا يغلطنا تسينا هذا غلط غزينا ذا مزمور زي ازميرنا خنودينا እግዚአብሔር ይመስገን ኩላትና እስኪ ምድሃና እናሐሰብና ስለ ምድሃና ናምላኽና መስገና ኢየሱስ ክርስቶስ ጎይታ እዩ ሃሌሉያ يواتي أبزو ويكند زينا وينجل كونفرنس على النيلامش هذا جزء إزون كبلكم باهي بلني سلتي نمس أوسب سلت خالق سلت حدش ترى يكون أنا وينجل ناي وينجل ملأختي ناي وينجل سبكت نحن نبعلنا وانس نوايل بس أبا مدهان بس أبا كريستوس يسوع زجبرونا جرسي كنسمي يكوزلنا مليسنا لبنا بزي كموق يزلو وينجل سمينا كريستوس يسوع زجبرلنا نجر سمينا وشتو زين كساقس منال يسوع كريستوس قويتاي هجم بارد ما እግዚአብሔር ይመስገን ስለዚህ አብዘን ቅንያት ስለናውኔና ምድሃናና ሐሰብናና መስገንና ንኾነሉ እግዚአብሔር ይባረክ ብዛ ሰዓት እዚያ ግን የዳውና ሁላትና እስኪ ዘርጊህና ስለተዝገበረልና ምድሃን ስለተዝረኸብናዮ ህይወት እስኪ ነመስግን ነው እግዚአብሔር ይባረክ አጭር ደቂቃ እግዚአብሔር ይባረክ የዳውኩም ዘርጎም እስኪ እግዚአብሔር ይመስገን ሃሌሉያ ነዚ ጎይታ እስኪ ባረኹ ተመስገን ጎይታ ስምካ ይባረክ ሃሌሉያ مملسة كبار خاي دقاقيمك كبار خاي دقاقيمك
ባርኻይ እታንዓኻ ዝፈለጥ ኩላ መዓልቲ ትኹን በረኸቲ እታንዓኻ ዝፈለጥ ኩላ መዓልቲ ትኹን በረኸቲ ኣነ ንዓኻ ዝፈለጥ ኩላ መዓልቲ ዝባረኽ ዘለዓለም ዝባረኽ እታ ንዓኻ ዝፈለጥ ኩላ መዓልቲ ዝባረኽ ዘለዓለም ዝባረኽ ብዘይብኣኻ ሕጂ ኣበይ መሃለኹ ኣይርስዑኒ ካበይ ከምዝተሳኩ ሰብ ጌርካኒ ሕሉፍ ታሪኸይ ዘዊትካ ይገርመኒ ኣሰራርሓኻ ሰብ ጌርካኒ
በክርስቶስ ኢየሱስ ስም ነመስግነካለና ክብርን ምስጋናን ሁሉ ተጠቅልሎ በሽም ኢየሱስ ናኻ ይሁን ጎይታ ስለወድኻ ስለ ጎይታ ኢየሱስ ክርስቶስ ነመስግነካለና ስለና መስዋዕት ስለዝኾነ ስለቲ ኣብ መስቀል ቀራንዮ ዝራእናዮ ፍቕሪ ስለቲ መስዋዕት ሁሉ ጎይታ ክብርን ኣኻ ንህባለና በስም ኢየሱስ ክርስቶስ እግዚአብሔር አቦ ነዚ ወንጌል ዘደማ እግዚአብሔር አቦ በኢየሱስ ክርስቶስ ስም ኣብ ዘመንና እግዚአብሔር አቦ ዝሃብካና እድመ እግዚአብሔር አቦ ንትውልድና ክነብጽሕ ክንክእል እግዚአብሔር ኃይልን ጸጋን ከተብዛሃልና በኢየሱስ ክርስቶስ ስም ንጽልይ አሎና ጎይታ ነፍስ ወከፍና ረዳአና በኢየሱስ ክርስቶስ ስም ንልብና ቀጻጽሎ ክንስጉም ክንከይድ እግዚአብሔር ረዳአና አፍና በኢየሱስ ክርስቶስ ስም እስኻኸት ክንከፍት ክትረዳአና በኢየሱስ ክርስቶስ ስም ንጽልይ አሎና ተአምራት ይሁን እግዚአብሔር አቦ ጸልማት ይገፈፍ በኢየሱስ ስም ኣብ ዙሪያና ዘበለ ሁሉ እግዚአብሔር አቦ በኢየሱስ ክርስቶስ ስም ብዙ ምድሃን እግዚአብሔር ከኸውን ንጽልይ አሎና ጎይታ እትዝመጽ ዘሎ ዊኬንድ ናው ናኻ የህሊፍና ንህባሎና ጊዜና ሁሉ ክትባረክ ጎይታ በኢየሱስ ስም ብዙ ምርኮ ክትበና በኢየሱስ ስም ንጽልይ አሎና ስለ ሁሉ ክብርን ምስጋናን ናኻ አቀድምና ንህባሎና እግዚአብሔር አምላክ ይባርኩም ጸጎ ይብዛሃልኩም ሰላሙ ይሃብኩም ገጹ ይብራሉ ተሐለወን ዝተባረኸን ይኹን እግዚአብሔር አምላክ ኣብትአትዎ ኣብትኸድዎ ዘበለ ሁሉ ሞገሱን ክብሩን ይቀድመልኩም ደገ ጸላአትኩም ኩሉ በኢየሱስ ስም ጉረሱ ብርሃንኩም መመሊሱ ይድመቅ ሰሙንኩም ዝተባረኸ ይኹን እግዚአብሔር ይባርኩም